ሰላም ሰላም፣ ከመይ ቀኒኹም? ኣብ ዘለኹሞ ሰላምን ጥዕናን ይምነየልኩም። ሎም መዓልቲ ኸኣ ኣንፈትና ናብ ጥዕና ገጽና ኣተኲርና ክንዛረብ ኢና ማለት እዩ። ሎም መዓልቲ ክዛረበላ መሪጸ ዘለኹ ብዛዕባ ኣብ ከባቢ ኣፍ ልብና ዝፍጠር ቃንዛ እንታይ እዩ፣ ብምንታይ ከ ይመጽእ፣ ምስ ምንታይ ከ ምትእስሳር ኣለዎ ክንሪኦ ክንፍትን ኢና። ካብቲ ብዙሕ ምኽንያታት ናብ ክንፈልጦ ዝግብኣና እንታይ እዩ ቃንዛ ኣፍ ልቢ እውን ብኸፊሉ ክንሪኦ ክንፍትን ኢና። ቃንዛ ኣፍ ልቢ ብልሙድ ኣበሃህላ ንሕና ምስ ምንታይ ኢና ነተኣሳስሮ? ምስ ናይ ልብና ዝፍጠር ጸገማት፣ ኣፍ ልብና ዝፍጠር ጸገማት ናብ ቃንዛ ኣፍ ልብና ኢና ነጸግዖ ማለት ምስ ዝተኣሳሰር ኢና ኢና ንድምድም። ኮይኑ ግን ቃንዛ ኣፍ ልብና ብብዙሕ ምኽንያታት ክመጽእ ይኽእል እዩ ማለት እዩ። ጥራይ ምስ ልቢ ትተኣሳሰር ደይኮነሲ ብዙሓት ጥዕናዊ ሽግራት ናብ ቃንዛ ኣፍ ልቢ ከቃልዑና ይኽእሉ እዮም። ሓደ ካብቶም ናብ ቃንዛ ኣፍ ልቢ ከቃልዓና ዝኽእል ናይ ስርዓተ ምስትንፋስ ናህና ሽግራት ከጋጥም ከሎ ናይ ቃንዛ ኣፍ ልቢ ከቃልዓና ይኽእል እዩ። ካልኣይ ኣብ ከስዐና ዝፍጠር ሽግራት ወይ ከዓ ጥዕናዊ ጸገማት እውን ናብ ቃንዛ ኣፍ ልቢ ከቃልዓና ይኽእል እዩ። ሳልሳይ ኣብ ጭዋዳታት፣ ናይ ጭዋዳታት ሽግር ከጋጥም ከሎ ንሱ እውን ናብ ጥዕናዊ ጸገማት ናይ ወይ ከዓ ናብ ቃንዛ ኣፍ ልቢ ከቃልዓና ይኽእል እዩ። እቲ ራብዓይ ናብ ቃንዛ ኣፍ ልቢ ከቃልዓና ዝኽእል ምስ ሳይኮሎጂካል ጸገማት ወይ ከዓ ምስ ሳይኮሎጂ ዝተኣሳሰር ስትረስ እዩ፣ ካልእ ነገራት ዝተኣሳሰር ኮይኑ እዚ እውን ብታሪኡ ናብ ቃንዛ ኣፍ ልቢ ከቃልዓና ይኽእል እዩ። ሎም መዓልቲ ግን ካብቶም ልሙዳት ዝኾኑ ቃንዛ ኣፍ ልቢ ሓንቲ ክንርኢ ኢና ማለት እዩ። ንሳ ኸኣ እንታይ እያ? እታ ሃርት በርን ወይ ከዓ ምቅጻል ኣፍ ልቢ እንታይ እዩ፣ ብምንታይ እዩ ድመጽእ ክንርኢ ኢና። ስለዚ ካብተን ኣብ ላዕሊ ክጠቕሰን ዝጸናሕኩ ነዚኣ እቲ ምትእስሳራ ምስ መን ምዃና ክንሪኣ ክንፍትን ኢና። ከስዐና ሓንቲ ተኣምራታዊት ክፋል ናይ ስርዓተ ምሕቃቕ ምግቢ ናይ ኣካላትና እያ። ስለዚ ከስዐና ውድብ ሕቡራት ሃገራት እያ ወይ ከዓ ከም ሹቕ ንበላ ብዙሕ ነገር ዝካየደላ ናይ ስርዓተ ምሕቃቕ ምግቢ ከስዐና እያ ማለት እዩ። ስለዚ ኣብ ከስዐና ነዚ ምሕቃቕ ምግቢ ዝሕግዘና ኣሲድ ዝበሃል ነገር ዝትፋእ ነገር ኣሎ ማለት እዩ። እዚ ኣሲድ እዚ ኣዝዩ ኣገዳሲ፣ ኣዝዩ ልዑል ተራ ዝጻወት ኣብ ስርዓተ ምሕቃቕ ምግቢ ናይ ኣካላትና እዩ ማለት እዩ። እቲ ቀንዲ ጠቕሚ ናይዚ ኣሲድ እዚ ናብ ከስዐና ዝትፋእ ኣሲድ እንታይ እዩ ጠቕሙ እንተኢልና፣ ሓደ ካብ ደገ ዝመጽእ ጀርምታት ድዩ ዝኾነ ተሃዋስያን ክቐትለልና ልዑል ተራ ዝጻወት ነገር እዩ። ካልእ ኸኣ ንስርዓተ ምግቢ ማለት እዩ፣ ንምግቢ ንምስብባር ናብቲ ዝተሓተ ደረጅኡ ናይ ምድቓቕ ተኽእሎ ዘለዎ እውን እዚ ኣሲድ እዚ እዩ። ስለዚ እዚ ኣሲድ እዚ እንተዘይህሉ ስርዓተ ምሕቃቕ ምግቢ ናህና እውን ኮምፕሮማይዝ ምኾነ። ስለዚ ኣዝዩ ኣገዳሲ ናይ ተፈጥሮ ብኣካልና ዝፍጠር ኣሲድ ማለት እዩ። እዚ ኮይኑ ግን እዚ ኣሲድ እዚ ካብ ንቡር ቦትኡ ካብ ከብዲ ተደፊኡ ናብ ሻሕለለ ክምለስ ከሎ እዩ እቲ ሽግር ድመጽእ። እዚ ኸኣ እንተርኢና ኣቃውማ ስርዓተ ምሕቃቕ ምግቢ ናትና እዘን ክልተ ነገራት ክንርኢ ክንፍትን ኢና። ሻሕለለ ምስ ከብዲ ዘራኽባ ሓንቲ መስኮት ኣላ ማለት እዩ። እዛ መስኮት እዚኣ ኸኣ ልክዕ ዋርድያ ኮይና ምግቢ ናብ ከስዐ ክኣቲ ከሎ፣ ክመጽእ ከሎ ትኽፈት፣ ምግቢ ናብ ከስዐ ምስ ሓለፈ ኸኣ ትዕጾ ማለት እዩ። ብኻልእ ኣዘራርባ እዛ ንብላ ዘለና ማዕጾ ወይ ከዓ መስኮት ወይ ከዓ ዋርድያ ኢልና እንተገሊጽናያ ጽቡቕ መግለጺ እንገብረላ ኢና። ስለዚ ኬላ ማለት እዩ። ዳኣቱን ድወፅእን ትቆፃፀር ማለት እዩ። ስፔሻሊ ዳኣቱ ምስ ኣተወ ተዓፅያ ነቲ ንብሎ ዘለና ኣሲድ ንድሕሪት ከይምለስ ትሕግዘና ማለት እዩ። እዛ ንብላ ዘለና ማዕፆ ብዝተፈላለየ መገዲ ኣብቲ ትላሽወሉ ወይ ከዓ ፀገማት ኣብ ዘጋጥማ እዋን እዚ ንብሎ ዘለና ኣሲድ ናብ ከብድና ሓሊፉ ናብ ሻሕለለ ክምለስ ከሎ ከዓ ከም ውፅኢቱ ቃንዛ ኣፍ ልቢ ይገብረልና። ስለዚ ወይ ከዓ ምቅፃል ኣፍ ልቢ ይገብረልና። እቲ ቀንዲ ድገብረልና ስለምንታይ እዩ ዳ ኣሲድ ኣብ ከብድና ከሎ ድገብረልና ኣብ ሻሕለለ ምስ ተመልሰ ዝገብረልና ጸኒሕና ክንሪኦ ኢና። እቲ ቀንዲ ምኽንያታት ኣሲድ ካብ ከብድና ተመሊሱ ናብ ሻሕለለ ክምለሶ ድገብር ምኽንያታት ከዓ ክንርኢ ኢና ማለት እዩ። እቲ ቀዳማይ ምኽንያት ሓደ ካብቲ ኣሲድ ካብቲ ንቡር ቦትኡ ካብ ከስዐና ተመሊሱ ናብ ሻሕለለ ክምለስ ዝገብሮ ግዝፊ ናይ ከስዐና ወይ ከዓ ክንክስዕ ከለና ከብዲ ክንገብር ከለና እዚ ሓደ ካብቲ ዓቢ ጸገም እዩ። ንምንታይ ከምዚ ትኸውን እንተኢልና ፕሬሸር ወይ ከዓ ጸቕጢ ኣብ ከስዐና ክብርትዕ ከሎ ኣብ ከብድና ምስ ገዘፈ ማለት እዩ። እዚ ጸቕጢ እዚ ዝፈጠሮ ነታ ንብላ ዘለና ማዕጾ ደፊኡ ብሓይሊ ናብ ሻሕለለ ክምለስ ከሎ ሓደ እዚ ጠንቂ ክኾነና ይኽእል እዩ። ካልኣይ ደቂ ኣንስትዮ እውን ጥንሲ ኣብ እዋን ጥንሲ እዚ ንብሎ ዘለና ምግዛፍ ናይ ከብዲ እቲ ቆልዓ ብዙሕ ሸፈነ ኣብ ከብድና ስለ ዝሕዝ እዚ እውን ጸቕጢ ምትእስሳር ስለ ንብል ዘለና እዚ ዝፈጠሮ ጸቕጢ እውን ነቲ ኣሲድ ደፊኡ ናብ ሻሕለለና ናይ ምምላስ ተኽእሎ ኣሎ። ከም ውፅኢቱ ከዓ ከምዚ ንብሎ ዘለና ኣሲዲክ ዝኾነ ወይ ከዓ ኣቐንዛዊ ዝኾነ ኣብ ኣፍ ልብና ክፍጠር ይኽእል ማለት እዩ። እቲ ሳልሳይ ንብሎ ነገራት ከዓ እዛ ንብላ ዘለና ዋርድያ ወይ ከዓ እዛ ንብላ ዘለና ብጭዋዳ ዝቆመት ንሻሕለለን ንከብድን ተራኽብ ማለት እዩ። ብሽጋራ ድዩ ብምትካህ ወይ ብኣልኮል ድዩ ክትምሕምሕ ወይ ከዓ ክትላሹ ከላ ማለት እዩ። እዚ ክንብል ከለና እንታይ ማለት እዩ? ኩሉ ግዜ ሽጋራ ምትካህ ማለት እዩ። ድኾነ ምትካህ ስሞክ ክንገብር ከለና ንምንታይ ከመይ ኢሉ ተኣሳሰር እንተኢልና እዚኣቶም ከም ምትካህ ኩሉ ግዜ ክነትክህ ከለና ሓደ ፐርሲስተንት ድኾነ ሰዓል ናይ ምባል መብዛሕትኦም ሰባት ደትክሁ ተሪእናዮም ሰዓል ኩሉ ግዜ ይስዕሉ እዮም፣ ቀጻሊ ይስዕሉ እዮም። ስለዚ ምስ ፕሬሸር እንድሕር ንዛረብ ኣለና ኮይንና ከዓ ነዚ ምስዓል እዚ ኩሉ ግዜ ንዓ ጸቕጢ ፈጥረላ እሞ ከም ውፅኢቱ ከዓ ነቲ ጭዋዳታት ናይዛ ንብላ ዘለና ክፋል ናይ መስኮት መተሓላለፊት ንዓ ከም ትላሹ ገብራ እሞ ከም ውፅኢቱ ከዓ እቲ ኣሲድ ናብ ድሕሪት ተመሊሱ ሽግር ክፈጥረልና ይኽእል ማለት እዩ። እዚ ነገራት እዚ ሓደ ካብቲ ኣሲድ ካብ ከስዐና ተመሊሱ ናብ ሻዕለለ ሽግር ትፈጥረልና ክኸውን ይኽእል ማለት እዩ። እቶም ምልክታት ኣሲድ ወይ ከዓ ናይ ስርዓተ ምሕቃቅ መግቢ ዝተኣሳሰር ናይ ኣፍ ልቢ ቃንዛ ምዃኑ ንፈልጠሉ እንተኢልና ሓደ መብዛሕትኡ እዋን እዚ ኣሲድ እዚ ክነጉስዕ ከለና ወይ ከዓ ክንጎስዕ ከለና ሓደ ሕማቕ ዝኾነ ጨና ዘለዎ ነገር ንወስዕ ወይ ከዓ ትንፋስና ጨና ዝተሓወሶ ነገር ክኸውን ከሎ እዚ ሓደ ከምኡ ምዃኑ ክንፈልጥ ዝሕግዘና ማለት እዩ። ብዓብዩ ከዓ በጭዕ ከነብል ከለና ኣዝዩ መፂፅ ዝኾነ ካብ ታሕተዋይ ክፋል ምሕቃቅ ናይ ኣካላትና ማለት እዩ። ካብ ሻሕለለና ተበጊሱ ካብ ከባቢ ኣፍ ልብና ናብ ኣፍና ዝመፅእ መፂፅ ዝኾነ በጭዕ ከነብል ከለና እዚ እውን ሓደ እቲ ጸገማት ኣብ ከስዐና ተፈጢሩ ወይ ከዓ ኣሲድ ናብ ሻሕለለና ተመሊሱ ከም ዘሎ ንፈልጠሉ። ስለዚ ከም ውፅኢቱ ከዓ ናይ ጸገማት ናይ ኣሲድ ጌርና ከም ዘለና ንፈልጠሉ ወይ ከዓ እቲ ቃንዛ ኣፍ ልብና ምስ ምትእስሳር ከም ዘለዎ ንፈልጠሉ ማለት እዩ። ሳልሳይ ንፈልጠሉ ማለት እዩ። እዚ ቃንዛ እዚ መብዛሕትኡ ግዜ ኮፍ ዝበለ ነገራት መግቢ ምስ በላዕናዮም ወይ ከዓ ዝኾነ ነገር ምስ በላዕና ቀጻሊ ደይከዱ ኣብዚ ኮፍ ድብሉ ማለት እዩ። ከም ውፅኢቱ ከዓ ከም ዝረስኒ ዝመስል ዲስኮምፎርት ክስምዓና ከሎ እዚ እውን ምስ ከስዐና ዝተኣሳሰር ናይ ኣሲድ ውፅኢት ምዃኑ ክንፈልጥ ይግባኣና ማለት እዩ። ካብዚ ወፃኢ ዝኾነ ነገር፣ ካብዚ ምልክታት እዚ ወፃኢ ዝኾነ ነገር ምስ ናይ ልቢ ምትሓሓዝ ወይ ከዓ ምስ ካልእ ፀገማት እንተኮይኑ ከዓ ሓደ ሻሎው ዝኾነ ምስ ስርዓተ ምስትንፋስ ወይ ከዓ ኣዝዩ ቅልጥፍ ዝኾነ ወይ ከዓ ኣዝዩና ረሃፅ ዝተሓወሶ ብዘይተፈልጠ ምኻድ ንርህፅ ምቕልጣፍ ወይ ከዓ ቅልጡፍ ዝኾነ ስርዓተ ምስትንፋስ ወይ ከዓ ምስ ተንፈስና ኣዝዩና ንደክም እንድሕር ኮይንና ወይ እውን ኣዝዩ ድመፅእን ድኸይድን ዝመላለስን ቃንዛ ዘለዎ፣ እቲ ቃንዛ ኣዝዩ ከምዚ ናይ ሴፍ ድመስል እሞ ከዓ ኣብ ፀገማይ ክፋል ናይ ኣፍ ልብና እንድሕር ብብዝሒ ንርኢ ኣለና ካብ ኣፍ ልብና ተበጊሱ ክሳብ ኣብ ከባቢ ክሳድና ካብ ኣፍ ልብና ተበጊሱ ከባቢ መንኮብና፣ ካብ መንኮብና ተዘርጊሑ ክሳዕ ከባቢ ኣእዳውና ድመጽእ ብርቱዕ ቃንዛ እንድሕር ኮይኑ፣ እሞ ከዓ ቀጻሊ እንተኾይኑ፣ ኣዝዩ ኣዝዩ ሜዲካል ወይ ከዓ ሜዲካል ኢንተርቨንሽን ስለ ደድልዮ፣ ኩሉ ግዜ ናይ በዓል ሞያ ሓገዝ ክንረክብ ይግብኣና ማለት እዩ። ኣብ ከምዚ እዋናት ሸለል ኢልና እንድሕር ንሓልፎ ኣለና፣ ናብ ካልእ ወቕዒ ልቢ ዘብርሕ ኩነታት እውን ክኸውን ስለ ዝኽእል፣ ናይ በዓል ሞያ ሕክምና ብቕልጡፍ ክንሓትት ይግብኣና ማለት እዩ። ተዘይኮነ፣ እዚ ምስ ኣሲዲ ዝተኣሳሰር፣ እዚ ምስ ከምዚ ዝተኣሳሰር ኢልና ባዕልና ገምጋማዊ ዝኾነ ሓሳብ ወሲድና ሸለል እንተልናዮ፣ ናይ ህይወት ጉዳይ እውን ክኸውን ስለ ዝኽእል፣ ኣቐዲምና ሕክምናዊ ሓገዝ ክንሓትት ክንክእል ኣለና። እንተኽኢለ ኣብ ዝቕጽል ቪድዮ ማለት እዩ፣ ብዛዕባ እዚ ናይ ልቢ ዝምልከት እንታይ ዓይነት ምልክታት እዩ ዘለዎ፣ እዚ እውን ሓንቲ ቪድዮ ክሰርሕ ክፍትን እየ ማለት እዩ። ሕጂ ግን ኣብዛ ንብላ ዘለና እንተ ተኪርና ማለት እዩ፣ እዛ ንብላ ዘለና ሃርትበርን ወይ ከዓ ዲስኮምፎርት ኣብ ሻሕለና ንፍጠር፣ እዚ ሓደ ካብቲ ቃንዛ ኣፍ ልቢ ድገብረልና፣ ግን ከዓ ክንቋዝ እውን ሸለል ክንብሎ ዘይግብኣና፣ ናብ ካልእ ንኸይወስደና ክንቋጸሮ ዝግብኣና ነገር እዩ፣ ናይ ጥዕና ሽግር እዩ ማለት እዩ። ሓደ ካብቲ ነዚ ናይ ኣሲድ ጸገም ወይ ከዓ ናይ ሃርትበርን ወይ ከዓ ምቅጻል ናይ ኣፍ ልቢ ከጉድለልና ዝኽእል ነገራት እንታይ እዩ? ኣብ ኣመጋግባና ዝርግሐ ክንገብር ክንክእል ኣለና። እቲ ዝርግሐ ንገብረሉ፣ ኣሲድ ካብ ከባቢ ከብድና ተመሊሱ ናብ ሻሕለለ ክምለስ ግቡኡ ኣይኮነን። ግቡኡ እንተደይ ኮይኑ ከዓ ነዚ ግቡእ እዚ ድመጽእ፣ እዚ ነገራት እዚ ድመጽእ ከዓ ብጸቕጢ ኣብ ከብድና ወይ ከዓ ኣብ ከስዕና ዝፍጠር ሽግራት እዩ ኢልና እንድሕር ንሓስብ ኣለና ኮይንና፣ ጸቕጢ ኣብ ከስዐና ንዘይምፍጣር ኣመጋግባና ዝርጉሕ ክኸውን ክኽእል ኣለዎ። ክንዲ ኣምጺና፣ ክንዲ ጥስቲ ዝኸውን ኣብ ሓደ እዋን በሊዕና እሞ፣ ልዑል ጸቕጢ ኣብ ከስዐና ክንዲ ንፈጥር እንታይ ክንገብር ክንክእል ኣለና? ኣመጋግባና ነንእሽተይ ኮይኑ እሞ ከዓ ዝርግሐ ዘለዎ ተኾይኑ ተመራጺ ይኸውን ማለት እዩ። ካልኣይ፣ ብቐጥታ ምግቢ ምስ በላዕና ከይድና እንድሕር ንድቅስ ኮይንና፣ እዚ እውን ንባዕሉ ናብ ጸቕጢ፣ እዚ እውን ንባዕሉ ነቲ ንብሎ ዘለና ጸቕጢ ምስ ፕረሸር ንተኣሳሰር ወይ ከዓ እቲ ግራቪቲ ንታሕቲ ክኸይድ ዝግብኦ ትኺልና ከይድና ጥንቅልዒት ንድቅስ ተለና፣ እዚ እውን ምስቲ ብጸቕጢ ከብዲ ዘሎ ናብ ድሕሪት ተመሊሱ ነቲ ኣሲድ ናብ ላዕሊ ናይ ምምላስ ተኽእሎ ስለ ዘለዎ፣ እዚ እውን ክንገብሮ የብልና። እንተኽኢልና ኣደቃቕሳና ኩሉ ግዜ እቲ ንድቅሰሉ ነገር፣ እቲ ላዕለዋይ ክፋል ስርዓተ ምሕቃቕ ምግቢ ናትና ወይ ከዓ እቲ ላዕለዋይ ክፋል ናይ ኣካላትና ኤሊቬትድ ኮይኑ ወይ ከዓ ንላዕሊ ዘበለ ኮይኑ፣ ታሕተዋይ ክፋል ኣካላትና ከዓ ትሕት ዝበለ እንድሕር ኮይኑ፣ እቲ ጸቕጢ ነዛ ንብላ ዘለና መስኮት ንዓ ስለ ዘፍኩሰላ፣ እዚ ምፍኳስ እዚ ከዓ ኩሉ ግዜ ነቲ ስርዓተ ምሕቃቕ ምግቢ ስለ ዝሕግዘና፣ ግራቪቲ ተሓጊዙ ማለት እዩ። እዚ ከምኡ ዓይነት ኣደቃቕሳ ክንጥቀም ክንክእል ኣለና ማለት እዩ። ካልኣይ፣ ፍኹስ ዝበለ ክዳውንቲ እውን ነቲ ኣብ ከብድና ዘሎ ነገራት እንድሕሪ ኣጸቢቕና ንኣስሮ ኣለና ኮይንና፣ ኣዚና ንኣስሮ እንድሕሪ ኣለና ኮይንና፣ እዚ ኣሲድ እዚ ንባዕሉ ፕረሸር ኣብ ከስዐና ይፍጠር እሞ ንድሕሪት ንኸይመልሶ ክመልሶ ስለ ዝሕግዝ፣ ኣከዳድናና ፍኹስ ዝበለ ኣከዳድና ወይ ከዓ ማለትሲ ኣዚና ቀጥ ከነብሎ የብልናን። ቁልፊ ንባዕሉ ኣዚና ቀጥ ክነብሎ ኖርማል ዝኾነ ስታይ ክንገብር ክንክእል ኣለና ማለት እዩ። ብዓቢኡ ክንገብሮ ዘለና ከዓ፣ ከነድፍኦ ዘለና ከዓ ግዝፊ ማለት እዩ። ግዝፊ ጥዑይ ነገር፣ ጽቡቕ ነገር ኣይኮነን። መብዛሕትና ምስ ቅርጺና ከይበላሾ፣ ደቂ ኣንስትዮ፣ ደቂ ተባዕትዮ፣ ከብዲ ምግጃፉ ብዛዕባ ቅርጽና ምብልሻው እዩ ደሻቕለና። ቅርጽና ምብልሻው ሻቕለና። እሱ እውን ጽቡቕ ነገር፣ እቲ ሓደ ንቅርጽኻ ክትብል እንድሕሪ ጉዕዞ ተበጊስካ ወይ ክትሰርሕ ተበጊስካ፣ ብኻልእ ኣዘራርባ ነቲ ጥዕናኻ እውን ምሕላው ስለ ዝኸውን፣ እዚ እውን ድጽላእ እኳ ተደይኮነ፣ ብዓቢኡ ግን ኣብ ሓደጋ ይእትወና እዩ ማለት እዩ። ስለዚ ምግዛፍ ከብዲ ወይ ከዓ ምግዛፍ ኣብ ከብዲ ዝፍጠር ነገራት ንዓና ኣዝዩ ኣብ ጥዕናዊ ሽግራት የቃልዓና። እዚ ጥራይ ኣይኮነን፣ ኣብ ከብድና ብዝፍጠር ግዝፊ ንብዙሕ ሕማማት ስለ ዘቃልዓና፣ ኩሉ ግዜ ኩሉ ኣካላትና ከምኡ ዓይነት ግዝፊ ከርኢ ከሎ ክንጥንቀቕ ክንክእል ኣለና። ኤክሰርሳይዝ ክንገብር እንድሕሪ ደድሊ ኮይኑ ኤክሰርሳይዝ ክንገብር ክንክእል ኣለና። ስለዚ ከምዚ ንብሎ ዘለና ምግቢ ምስ በላዕና ኩሉ ግዜ ከዓ ክንዲ ብቐጥታ ንድቅስ ከምዚ ዝበልክዎ ነዊሕ ሰዓታት ከባቢ 3 ሰዓት 2 ሰዓት ጸኒሕና ዕድል ሂብና ነቲ ስርዓተ ምግቢ ናትና ኣብ ግቡእ ቦትኡ ክሳብ ድሕዝ ዕድል ሂብና ንኣካላትና እንተደቀስና ተመራጺ ማለት እዩ። ካልእ ከበድቲ ምግብታት ኣመጋግባ ላይክ ስብሒ ዘለዎም ነገራት ክንበልዕ የብልናን ኣይኮንኩን ንብል ኣለኹ። ክንበልዕ ኣለና። ስብሒ ንኣካላትና የገድሶ እዩ ከይበዝሐ ማለት እዩ። ኮይኑ ግን መዓስ ንበልዕ ኸ ኣዝዩ ኣገዳሲ እዩ። ንኣብነት እንዳደቀስና ከለና ኣዝዮም ስብሓት ምግብታት እሞ በሊዕና ብቐጥታ እንድሕር ንድቅስ ኣለና፣ እዚ እውን ንጥዕናና ኣዝዩ ሳዕቤን ክህልዎ ስለ ዝኽእል ተመራጺ ኣይገብሮን። እኳ ደኣስ በንጻሩ ስብሒ ዘለዎም ነገራት ኣብቲ ምንቅስቓስና ንብርትዓሉ እዋናት ንኣብነት እንተኢልና ኖርማሊ ኣብ ናይ ንግሆ ድዩ ኣብ ናይ ገለ ድዩ ኩሉ ግዜ ነዚኦም ምግብታት እዚኦም ኣብ ናይ ምሳሕ ድዩ ኣዘውቲርና ድሕሪኡ ኣካላትና ናብ ዝተፈላለየ ኣክቲቪቲ ምንቅስቓስ ስለ ዝወስደና ዕድላት ስለ ዝፈጥር ነቲ ስርዓተ ምሕቃቕ ምግቢ እዚ ኣብ ከምዚ ክብላዕ ኣለዎ። ተዘይኮይኑ እንድሕሪ ኣኽቢድና ንድቅስ ኮይንና ከም ውፅኢቱ እቶም ከበድቲ ምግብታት ምሕቃቕ ምግቢ ናቶም ኣብ ከስዐ ጥራይ ኣይኮነን ዝፍፀም፣ ክሳዕ ቀጢን መዓንጣ ከምኡ ናበለ ንነዊሕ ዝኸዱ ነገራት ኣለዉ። ከም በዓል ልዑል ፕሮቲን ዘለዎም ምግብታት ክሳዕ ቀጢን መዓንጣ ከይዶም ናይ ምሕቃቕ መስርሕ ስለ ዘካይዱ፣ ስለዚ ኣብዚ እውን ኣመጋግባና ክንጥንቀቕ ክንክእል ኣለና። ካልኣይ እቲ ስፓይሲ ዝኾነ ምግብታት እዚ እውን ብኸፊሉ ነቋርፅ ማለት ሲ ንኣካልና ክንሰምዖ ኣለና። ስፓይሲ ስለ ዝኾነ ናብ ከምኡ ቃልዓካ ማለት እኳ ተደይኮነ ግን እቲ መግቢ ንሕና ንወስዶ ንኣካልና ክንሰምዖ ክንክእል ኣለና እንዳበልኩ ኣብ ዝቕፅል ቪድዮ ከዓ ብዛዕባ እቶም ኣቐዲመ ዝበልክዎም ነገራት ክደስስ ክፍትን እየ። እዚ ኣብ መወዳእታ እዚ I hope ገለ ሓበሬትና ሒዝና ክንከውን ተስፋ ገብር። እዚ ክዛረቦ ዝፀናሕኩ ምናልባት ባዕልና ደምደማዊ ሓሳብ ወሲድና ኣብ ገዛና ቃንዛ ኣፍ ልቢ ኣብ ዝፍጠረና እዋን እዚ ከምዚ ዝኸውን፣ እዚ ከምዚ ዝኸውን ኢልና ነቲ ናይ ሕክምና ኣገልግሎት ገዲፍና ባዕልና ውሳኔ እንተወሲድና ምናልባት እውን እዚ ክንብሎ ዝፀናሕና ደይ ክኸውን ስለ ዝኽእል ኣታ ኣዝዩ ኣገዳሲ መልእኽቲ ናይዛ ቪድዮ ቃንዛ ኣፍ ልቢ ኣብ ዝስምዓና እዋን ናይ በዓል ሞያ ሓገዝ ክንሰምዕ ክንክእል ኣለና። ስፔሻሊ ከዓ እዞም ዝበልክዎም ምስ ልዑል ናይ ምስርዓት ምስትንፋስ ፀገማት ተሰንዩ፣ ምስ ልዑል ረሃፅ ተሰንዩ፣ ምስ ልዑል ፔን ዘለዎ ቃንዛ ክሳዕ ከባቢ ላዕለዋይ ክፋል ናይ ሾልደርና ወይ ከዓ እዚ ናይ መንኮብና ክሳዕ ናይ ገፅና ፀጋማይ ክፋል ኣርም ብምሉኡ ናትና እዚ ኣእዳውና ዝስርካሕ ተኮይኑ ኣዝዩ ናይ ጥዕና ሽግር ናይ ልቢ ምስ ልቢ ምትእስሳር እውን ክኸውን ስለ ዝኽእል ተኽእሎ ስለ ዘለዎ ቀልጢፍና ሕክምናዊ ሓገዝ ክንሓትት ክንክእል ኣለና ንምባል እየ። ኣቐኒለይ። ኣብ መወዳእታ እዚ ቪድዮ ኣገዳሲ ኮይኑ እንተረኺብኩሞ እቲ ሸር ምግባር ወይ ከዓ እቲ ሳብስክራይብ ምግባር ስለ ዘዕብዮ ከም ውፅኢቱ ከዓ እንተዓብዩ ከዓ ብመንፅር እቲ ዝዓብዮ ናብ ብዙሕ ሰብ ክበፅሕ ስለ ዝኽእል ብሓፈሽኡ እውን ንዓይ እውን ፅቡቕ ማለት እዩ። ነቲ እንተዓብዩ ዝያዳ ብዙሕ ነገራት ክሰርሕ ስለ ዘተባብዓኒ ኣገዳሲ ኮይኑ እንተረኺብኩሞ ሳብስክራይብ ክትገብርዎ ተስፋ እገብር። ኣቐኒለይ።